أفغان منجستن حزبن كوينم مريح تراهم صوت زنورو نجادو إنفسترات سب حفتن ونبز ترقيبه ملو تحابرتي نزدمك يوم كبرتي حابلنا أزينا نمسكن قعد حن مزاهم ناي زعلت زمدلاو كم تستقلت خوينو زلو علامة نزي ناي مخفتي مدرخ مخنيات بمقبار دما 50,000 بر زودة أبعر نمأخل حكمنا سراويت تجراي كوهب بمقبار نزنورا متحوار أبزي كيل علكو محلاف نتي أبكر مينا تصبينا زل عمام كل كفال حبرة السبك جورا زجبوء تساتفو زي متحساب مسؤول سلسلة سمعني أزل على زلغو كتصالي كله توديبو بمختنا بحدنتنا صنعتنا استفتر عدل هوا سلام نخلو أب كله كسفحفح حزون حدنتنا مكاتاينتنا صنعتنا نحتت سلام أب كله نخلو مستسفحفح دما بقصالنت زعنوت زبادمت تግራይ ዳግም ንምህናጽን ዙርያ መለሽ ሕወት ንምርግጋጽን ሓድነትና መካታይነትናን ጽንዓትናን ግድን ይኸውን ነዚ መድረኽ እዚ ካብ ሕሉፍ መኸተኹም ጽባሕ ኣብ ቀጻሊ መኸተ ዝህልወኩም ግደን ተራእዩ ኣብዚ ስለ ዝተረኸብኩም ደጋጊመ እናመስገንኩ ናይ ዝዕለት እዚ مدلاو نجمرو نابزي زبصحنا سماعتات بمذكاري زخون لك دحري سماعتات تذكرنا عرفت مستبها لدما نتوم فرق عكالوم برخا مسوعات حديقوم فرق عكالوم مسانا نزلو شاف بالحي مختنان مرئيا قالسنان زخونو قدعات كنات تقراي بحد دقيقة طاقعيت مسقانا كنذكرومينا سوعات زقدفلنا سمبرات زهونا حلافنتن كمون قدعات زهونا جزعيو شخمس لزخونو كل شاب كنصروم زي كونس عرسوم كفتي زحلفو أبزي يجدد نايل معتن حويتن مدرخ أكل لوطون كخون زخول مخانم أميننا تسبيت زي كونس أيرتي نعوخ جبر زخيل عقم زلوام بجهزبهم من واجاز خفلو كسألون وعلم من هزم كخون زخول مخانم بمأمن بجزية لن منفس أبدأ من هنسة حوية تجراي بزعوا محساب جدا سلازل أيونت مدرخ بتي درجة السخن كانيو حسيبنا زلنا ككاب زلنا يطلعلنا نحد دقيقة نحلنا صلات كنجبرنا قصة لحد دقيقة دما بتقعد نقوداتنا كنذكرنا يغني لي سماعتات نمذكر حلنا نسبسب سماعتات نذكر يغني لنا نحد دقيقة حزد ما كبرنا مقصن سوعتنا نابلنا نهلوات قدعتنا بتاقعيت لعلا خبرات نذكرهم يغني لي كبرتي عابلنا مباركس نتي بقصالنت تنكر نبله ممارس حسابات تفلالي عقمتات أبزريا الرعاية
ንትግራይ ዝጠቕሙ ሓሳባትን ውድብ ኣቢሉ ዘቃልስ መድረኽ ክኸውን እናሓስቦ መድረኽ ሓረ ሓሳባት ከም መኽፈቲ ስነ ስርዓት ጌርና ወሲድና ዘለና መድረኽ እዚ መድረኽ እዚ መእተዊ ክኸውን ኣብ ናይ መድረኽ መራሒ ሰዓት ግዜ ወስደ ቢለ ክገልጽ ተገዲደ እምበር ሎማዓንቲ ዝበዝሑ መልእኽትታት ብጥበብ እዮም ክሓልፉ ንደልዮም ስለቲ ዙርያ መለሽ ህዝባዊ መኸተና ስለቲ ዙርያ መለሽ መስዋዕትና ኣብዚ ዝተዳለው ናይ ጥበብ ስራሕቲ ኣለው ናብኦም ክነብል ኢና ድሕሪ ሰርከስ ምርኢት ባህላዊ ደርፊ መኽፈትን ሓፂር ዝቐርብ ጽሑፍን ንመማየጢ ዝኸውን ድራማ ቲዲኤ ወይ ድማ ኣብ ትሕቲ ቲዲኤ ናይ ዘለው ሰርከስ ዝቐርብ መደብ ብፓኬጅ ክህልወና እዩ ድሕሪኡ ኣብዚ ምሳኹም እየገዛ ሰላምና ዘተንብሁ ዝተኸፈለ መስዋዕቲ ዋጋን ዘርእዩ ቀጻሊ ሸኽምና እንታይ ምዃኑን ከመይ ኣብዚ መድረኻዊ ልኡኽ ክንሕምስ ከም ዘለናን ባዕልኹም እትማየጡሉ መድረኽ ክህልወና ይሕዚ እውን ደግመ እንኳዕ ደሓን መጻኹም ክብል ይፈቱ ድሕርና ምጅማርና ቀጻሊ ኣብ ማእኸልቶም ናይ ኣርቲስቶታት ክነእቱ ኢና ናይዚ ምድላው እዚ ቀንዲ ዕላማ ሎሚ እዋናውነትን ኣድላይነትን ሓቋፋይ መሳተፍን መድረኽ ኣብ ትግራይ ኣብ እዋን ስግግር ምስ እዚ ሰላም እዚ ዝህበና ገዛዕዮ ተዛሚዱ ግደ ዝተፈላለዩ ኣካላት ኣብ ዳግመ ህንፀትን ሕውየትን ትግራይ እንታይ እዩ ክመስል ኣብ ምእንፋት ዝህልዎ ረብሓ ናይዚ መድረኽ ኩሉ ኣብዚ ነዚ ደላይ መድረኽን መድረኻት በዚሖም መውፅኢ ሓሳባት እውን ዝፍልፈልሉ ማእኸል ኣብ ትግራይ ክህሉ ካብ ዘለኩም ቁኑዕ ርድኢትን ተበግሶን ኣብዚ ዝተረኸብኩም ኣካላት ኣለኹም ምናልባት ሓደ ዕላማ ናይዚ መድረኽ እዚ ኣብ ደገን ውሽጥን ኣብ እንታይነትን ከይዲ ኣፈጻጽማን ሰላም ብዙሓት ግርታታት ኣለው ንሶም ብኸይዲ ብዝተፈላለየ መንገዲ ምፅራይ ይግባእ ኢልና ንኣምን እዚ መድረኽ እዚ ናይ ባዕሉ ግደ ዝተወሰነ ንምባል ኣብዚ ዝተረኺቡ ዘሎ ኩሉ ካብ ናይ ኪነ ጥበብ ሰብ ሞያ ኣብ ዝተፈላለዩ ዘርፊ ስራሕቲ ዝሰርሑ ጉባኤ ትካላት ሃይማኖት ወኪሎም ዝተረኸቡ ኣብ ናይ ቻሪቲን መንግስታዊ ዘይኮኑ ትካላት ኣብ ኢመርጀንሲ ሪሃቢሊቴሽንን ዲቨሎፕመንትን ዝሰርሑ ትካላት ኣርቲስታት ተጋደልቲ ከምኡውን ሰብ ሃፍቲ ላዕለዎት ኣብ ቃልስና ናይ ባዕሎም ዓብዪ ክታም ዘንበሩ እናንበሩ ዝቆፅሉ ዘለውን ተጋደልቲ እውን ምሳና ኣለው ኣብዚ ዛዕባ እዚ ኣመልኪቱ ኣብቲ ናይ ከይዲ ሰላም እንታይነትን ኣድላይነትን ኣብዚ ምሳና ዝተረኸቡ ተጋድላይ ጻድቃን ከም ሰብ ንባዕሎም ወኪሎም እዚ መድረኽ እዚ ዝገበረሎም ዕድመ ተቐቢሎም ካብ ዝተረኸቡ ዓበይቲ ህያታትና ጀነራል ምግበይ እውን ሓዊሱ ኩለኹምን ኣብዚ ዝተረኸቡ እዮም ብምኽባር ብኦም ክንጅምር ብኽብሪ ናብዚ ናብ መድረኽ ክትስንይለይ ይፅውዕ سلام لحندو علكم دعي خمي جرى خمس جمرة يفلتن مخنياتو زربا قبريلة تلاليه مساهون عديمو مني نابزو مدرخ كم تجارو متن تفلاليه مدرخ يدلينا أيو سلام ترخيب ناس جزيان ترخيب ناس إهن مهين كنبهال اللهم زلنا أجندات زعواتات بزحات اللونا إلا سلزا أمن نتوم زدالو سبات كخبر خوفي لك سمع إلى يمسي هذي نشتهي عبد النايل نلو بكبلا يكلن سلزي تودب تدالي اللزم مساهو زرواي بالليل حد خلت نجارات جن كزارب تقاطامي نخلهم نخلهم خبري نتوم داليوم زلوا سباتون مسجنا خبري سلز قبا نصو مسألة غيره وسنات نجارات كزارب حدا نايزو خمسة مسألة مدرخة لاين نتيو
ኩልኩም ትፈልጥዎ ዝሓለፈ ካብ 2 ዓመት ንላዕሊ ዕቅን ዘይብሉ ኩናት እዩ ብትግራይ ይካየድ ነይሩ ፈላልዩና እዩ ነይሩ ትግራይ ዘለሎ ኣብ ዳያስፖራ ዘለሎ አዲስ አበባ ዘለውን ኣሎ ካብ አዲስ አበባ ወጻብ ካሊ ቦታ ዘለውን ኣሎ ብዙሕ ምሁር ኣሎ ብዙሕ ሐሳብ ዘሎ ኣሎ ብዙሕ ትግራይ ክትኮኖ ባህጊ ዘሎ መዓት ሓይል ኣሎ ከም ልቡና ተራኸበስ ግዜ ወሲዱ ታይና ንገብር ከመይና ንገብር ዝብል ኣይተኻኣለን ነይሩ ሓደ ትኹይናት እዩ ካልኦት ናይ ባዕልትና ፀገማት እውን ኣለዉ ተዋና ጉዳይ ግን ህዚ ንእሽተይ ኣፋፍኖት ይርከበሎ ብወዲ ሰብ ክሓልፎ ይኽእል እዩ ተባሂሉ ዘይግመት ፀበባ ስለ ዝሓለፍና ካብ ህዝኒ ንየ እንደገና ከምኡ ዓይነት ነገር ክመፀና ስለ ዘይንደሊ እንታይ ተገበርና ኢና ካብ ከምዚ ዝመሰለ ነገር ንናገፍ ዝብል ክንመኻኸር ዕድል ይኸፍት እዩ እዚ መድረክ ናይ መጀመርያ ስለ ዝኾነ ኣብዚ መድረክ እዚ ምስታፍ ፅቡቅ እዩ ኢለ መፅአ ስለዚ እዚ መድረክ እዚ እውን ካልኦት መድረካት እውን ክገፍሑ ክበዝሑ ይህን ምሂን ክንባሃል ይግበአና የድልየና ሓደ እዚ እዩ ካልኣይ ንሕና ከም ተጋሩ መጠን ሰላም ንኣና ዝጠቅመሉ ዋና ምክንያት ኣብ ታሪክና ካሊእ ሰብ ድላዩ ክብል ይኽእል እዩ ኣብ ታሪክና ግን ንሕና ካልኦት እናበደሉና ግደፎ ይትበድሉና እናበልና ዝመፃና ሰባት ኢና ክንፀቅጠኩም ክንዕምፀኩም እናበልና ግደፉ ዳ ይትዓምፅፁና እናበልና ዝመፃና ሰባት ኢና ሓቂ ሒዝና ኢና ትክክለኛ ነገር ሒዝና ኢና ሓቂ ዝሓዘ ትክክለኛ ነገር ዝሓዘ ንሰላም ዘፍርሖ ነገር የብሉን ሰላም ክንብል ከለና እውን ብዝኾነ ዋጋ ብዝኾነ ኩነታት ሰላም ይምፃእ ንብል ህዝቢ ኣይኮናን ዋጋ ኣሎ መንነትና መሰልና ክነኽብር በቶም ብኻሊእ ዘረባ ዝዛረብዎ ብትግርኛ እንታይ ከም ዝበሃል ብዙሕ ይፈልጦን ተራ ፓሲፊስት ኣይኮናን ብዝኾነ ይኹን መንገዲ ሰላም ይምፃእ ንብል ህዝቢ ኣይኮናን ንመሰልና ንመንነትና ንኽብርና ንዓለም ዘስደመመ ንፀላእን ፈታውን ዘስደመመ ዋጋ ከፊልና ንከላኸል ህዝቢ ኢና እዚ እናገበርና ግን ኩሉ ግዜ ሰላም ኢና ንብል ግደፉ ዳ ዓገበ ይትፈፅሙና ኢና ንብል ስለዚ ሰላም ክመፅእ ከሎ መሰልናን ክብርናን ክሻብ ዝሓለወልና ካብ ሰላም ተረባሕቲ ኢና ቶም ትክክለኛ ዓላማ ዘይሓዙ ቶም ክንፀቅጠኩም ዝብሉ ንሕና ዝበልናኩም ግበሩ ዝብሉ ጥራሕ እዮም ሰላም ዘይፈቱ ንሕና ግን ከማና ዝመሰሉ መሰሎም ከኽብሩ ዝደልዩ ካልኦት እውን ስለ ዘለዉ ሰላም ይጠቅመና እዩ ኣብ ዝደለናዮ ነገር ክነማልእ ብዙሓት ኣጀንዳታት ኣለውና ብጣዕሚ ብዙሓት ኣጀንዳታት ቅድም ኢሎም ዝነበሩ ህዝቡ እንተ ኩናት ዝወለዶም ክንሓስብ ዘገደዱና እንታይ ኢና ክንገብር ናበይና ክንከይድ ከም ህዝቢ መጠንስ ኣበይና ክንበፅሕ ኢልና ክነልዕሎም ክንዘራረበሎም ዘለና ብዙሓት ኣጀንዳታት ኣለዉ እዞም ኣጀንዳታት እዚኦም ኩሎም እንኳን ዶ ብናይ ሓደ ግዜ ናይ ህዝቢ መድረክስ ንቀፃላይ እውን ብዙሕ ግዜ ክውድሉና እዮም ብዙሕ ክንዘራረበሎም ኢና ኣብዚ ከምቱ ኣብቲ መድረክ ዓንተወ ዝተገለፀ ፀገምና ክንፈትሕ ባህግና ክነማልእ ሓድነት የድልየና እዩ ብጣዕሚ ጥንኩር ሓድነት የድልየና እዩ ነዚ ዝኾን ፅቡቅ መሰረት ኣለና ተኸፋፈለ ሕብረተሰብ ኣይኮነን ትግራዋይ ከም ትግራዋይ እዩ ዝሓስብ ኣብ ነዊሕ ግዜ ታሪኹ ድማ ንነገራት ፖለቲካዊ ብዝኾነ መንገዲ ናይ ምርዳእ ዓቕሚ ኣጥርዩ እዩ ሓድነቱ እውን ብመሰረቱ ጥንኩር እዩ እዚ ጥንኩር ሓድነት እዚ ዝበለፀ ሓፂን እናኾነ ክኸይድ እናጠንከረ ክኸይድ ግን በይና ንኸይድ ናበይና ንኸይድ ኣበይና ንበፅሕ ዝብሉ ኣጀንዳታት ተፈላለየ መማረፂ ስለ ዝመፁ እንኳ ዶ ኣብ ሓደ ሕብረተሰብስ ኣብ ሓደ ቤተሰብ እውን ተፈላለዩ መማረፂ ስለ ዝመፁ ኣይ ኣነ ዝበልኩካ ጥራሕ ስማዕ ካብ ሓደ ምንጪ ዝንቁርቆር ሓሳብ ጥራሕ እዩ ዘዋፅአካ ዝብል ሓድነትና የጠናኽርን ሓድነትና ዘጠናኽር ተፈላለዩ ሓሳባት ይምፁ እሞ እዞም ዝተፈላለዩ ሓሳባት ብደንብ ማነጅ ንገሮም ብደንብ ነማዕራርዮም
ተፈላለዩ ሓሳባት መጽኦሙን 100% ኩሉ ሰብ ይሰማምዓሎም ተለመደ ኣሰራርሓ ግን ኣሎ ኣብቲ እዋን ዝበለጸ ዝበሃል ንህዝቢ ይጠቅም ዝበሃል ህዝቢ ዝደልዮ ነገር ብበዝሒ ዝተቀበሎ ሓሳብ ተቀቢልካ ብምኻድ እቱ ተፈለየ ሓሳብ ዘለዎ ድማ ሓሳቡ ክስማዕ ሰብ ሓሳቡ ሰሚዑ ኣይ እዚኣ ዳ ተሐሸና ንኽብል ዕድል ስለ ተዋሃቦ ቀጸላይ ግዜ ሓሳቡ ወዲው እንደገና ዝበለጸ ከቅርብ ብዝኽእል መንገዲ እዩ እቲ ናይ ፖለቲካ ምሕደራ ዘተኣናግዶ ከምዚ ዝመሰለ ስልጡን ባህሊ የድልየና ሓድነትና ሓፂን ክኾን ዋላቱ ተፈለየ ሓሳብ ዘለዎ እውን ታይሞ ዘይኮነ ኣነ እዚ ኣይለ ነይረ ግን ዝበዝሕ ሰብ እዚ ኣዩ ተቀቢሉ ንሳይና ክንትግብር ዘለና ኢሉ ኣሚኑ ክኸይድ ምእንታን ዘኽእል ስልጡን ፖለቲካዊ ምሕደራ የድልየና እዚ ንዚ ስልጡን ፖለቲካዊ ምሕደራ ንምምጻእ ይህን ምሂን ንበሃለሉ ግዜ እዩ ደገ ዘለውን ኣብዩ ዘለውን ኩሉ ተኣኻኺቡ ታ ንደልያ ዝኾነ ዋጋ ንኸፍለላ ዘለና ዓድና ህዝብና ናብ ልምዓት ናብ ዘየቋርጽ ልምዓት በብግዚኡ እናማዕበለ ዝኸይድ ልምዓት ናብ በብግዚኡ እናሰፍሐ ዝኸይድ ዲሞክራሲያዊ ስርዓት ናብ በብግዚኡ እናማዕበለ ብዝኸደ ቁፅሪ ውሕስና ዝህቦ ድሕንነቱ ዝሕልወሉ ስርዓት ከመይ ኢልና ኢና ንኣቱ ዝብል ክንመኻኸረሉ የድልየና እዩ እቲ ናይ ሰላም መስርሕ ከመይ ኢሉ ከም ዝመፀ ትፈልጥዎ ኢኹም ማንም ሰብ ብትኳቦ ዝሃበና ሰላም የለን ተጨፋጭፍና ኢና ምፂናዮ ኩሉ ሰብ ኣብ ዓዲ ውሽጢ ዘሎ ይኹን ኣብ ደገ ዘሎ ይኹን ዛመሰልናማ ኣሕሊፍና ይንህብን ኢሉ ዝኽፈል ዋጋ ከፊሉ እዮም ፅይዎ ተጠንቂና ድማ ክንሕልዎ ኣለና ስለ ንጥቀም ቅኑዕ ዕላማ ስለ ዝሓዝና ቅኑዕ ዕላማና ድማ መጨረሻ እንድሕር ብደንብ መዓራሪናዮ ስለ ዝጠቕመና ንደክም ኣብ ውሽጥና ዘሎ ምሕደራ እንተሓሚቑ እዩ ኣብ ውሽጥና ዘሎ ምሕደራ እንተሓሚቑ ሓድነትና ይበላሾ ሓድነትና እንድሕር ዘይጠንኪሩ ንዝኾነ ይኹን ንኢኮኖምያዊ ህንፀት ይኹን ንዓዲ ምክልኻል ይኹን ሞቢላይዝ ክንገብሮ ንኽእል ሓይሊ ይከፋፈል ይውሕድ ብምሉእ ዓቕምና ኣይንወፍርን ናብ ኩናት እውን ናብ ኢኮኖምያዊ ህንፀት እውን ብምሉእ ዓቕምና ክንወፍር ምእንታን ሓድነትና ዘጠናኽር ኩላትና ንሰማምዐሉ ናይ ፖለቲካ ምሕደራ የድልየና ይህን ምሂን ተባሂልና እዙይ ክንገብር ይግባእ እዚ ከምዚ ዝበለ መድረኽ እንቱ ንብህጎ ፖለቲካዊ ስርዓት ንክመጽእ መጀመሪ እዩ ሰብ ዝውደብ ሓደ ዝኸውን ኣብ ሓሳብ እዩ ኣብ ቅኑዕ ሓሳብ ኣብ መንገዲ ዘርኢ ከምዚ ኢልና ኢና ንኸይድ ዝብል ሓሳብ እዩ ዝውደብ እዚ ሰላም ስኢናዮ ዝነበርና ከምዚ ዝመሰለ መድረኽ ክንረክብ የኽእለና እዩ ስለዚ ክንሕልዎ ኣለና ብዝኾነ ይኹን ዋጋ ይኮንና ንሕሊፍና ንህብ ንኡ ንምክልኻል ዘድሊ ዋጋ እንተልዩውን ክንከፍል ኢና ካልኣይ ድማ ክንሕልዎ ኣለና ክንጥንቀቐሉ ኣለና ክንጥቀመሉ እውን ኣለና እዚ መድረኽ ከምኡ ዝጀመርኩም ገይረ እየ ተረዲኣነ እና በርትዑ የክብለኩም ከምኡ የድልየና እዩ ብዙሕ ከምዚ ዝበለ ነገር በብጉጅለናስ ብሓባር ኮይናስ ኣብ ናይ መንግስታዊ መዋቕርስ ካብ መንግስታዊ መዋቕር ወፃኢ ኮይናስ ይህን ምሂን ክንበሃል የድልየና እዩ ምክንያቱ በፂሕናሉ ዘለና ናይ ታሪክ ምዕራፍ ንቅድሚት ንወለዶታት ዝኸውን ሰረት ነቕምጠሉ ምዕራፍ እዩ እዚ ሰረት እዚ ኣብ ፅኑዕ ሰረት ክነቕምጦ ይግባእ ኣይንውድኦን ኣይውዳእን ኩሉ ግዜ እውን ኣይውዳእን ግን ፅኑዕ መሰረት ክነቕምጥ ታሪክ ሓላፍነት ዝሃበና ኢና ንመስል ሽምግል ዝበልና እውን መናእሰይ ዘለኹም እውን ስለዚ ብግቡእ ንጠቐመሉ ይቕንየለይ ክብረት ይሃበልና
سلام سلا فقري سلا صباح نسلا هزمي تطمامي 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 زد الأخي أختكم سلام نسلا فقري نسلا صباح نسلا هزمي تطمامي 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 زد الأخي أختكم توقع تدمي تغسل كفي وخلو نصبوقي وتبل كيم زي تقاطر زي تنصرصر كيم زي تقاطر زي تنصرصر كل جزيان السلام نفقر تزمر نفقر تزمر تتمامي نايل باغ تكبر تتمامي كنت مامي عمبر دليتها أخدوس سبزين برلا موت تخبر الله عد امنت عد ورحم سرا يترف نفتاوي نتلاقي بفقري بفقر تحبو وتروت عدال الضاع تعقستا زينتي تتمامي كتم معاك تتمامي تتمامي كتم معاك تتمامي عدي فكر عدي حلال دلاي السلام الساعة زمان البام عدي فكر عدي حلال دلاي السلام الساعة زمان البام كابول نابولو رزين حسابيو تجراي أو حساب استمسرت بوليتيكاوي أكايدا كافتي أتياتو زلا ملو بملو زعنوت له مدرخ كتجحن زخلا نسوت رحيو بو نخدل من قد نصر الحساب يحل زول أوزي صبو أقاطع مخوينه كاب سفر لك فلات حبرتسب أو رقم هنسأتن حويتن تجراي نيو علم إجام كجور تسبيت تجبرهم أكلات أفت ما خطون نيو علم إجام ناجور زمسو سفر لك فلات حبرتسب وكيلكم هم ترغيكم زلهم أو زريازي ناوزي نام مدرخ من ملاس كي يخون أبزز اللهمو وايرلس مايك حزنا مسنا حسابات قدنا مسنفسنا نتابعنا زي آياتنا كاب لمدوم كاب بوليتيكاوي فلتاتومن
ናይ ምቅላስ ድሌቶምን ሕዝውን ንኸደሉ መንገዲ ታይ ይምሰል ኣብ ምሕባር ትመንሰይ ወለዶ ድማ ዘጥረዮ ዓቕምን ብርኩ ዝፈቅደሉ ዝኣክል ኩሉ ንቅድሚት ከይዱ ተኽብርቲ ህይወቱን ብምኽፋል ንትግራይ እንታይ ከም ዝገብር ርኢ እሞ ኣመስግና ኣኽቢርና ግን ድማ ኣእሚንና ጽንፍ ወፂና ከይኾነና ጫፍ ወፂና ድማ ከየምለኽና ኣብ መንጎ ወለደታት ዘሎ ርክብ ኣብ ጠንካራ ረዚን መተኣሳሰሪ ሓሳብ ዝተመስረተ ጌርና ትግራይ ዝሓሸት ክንገብራ ከም ዝግባእ እዩ መልእኽቲ ቀሪቡ ነዚ መሰረት ብምግባር ግደ ኣብ ዳግመ ህንፀት ሰላም ኣብ ኩሉን ንኹሉን ኣብ ምሉእ ሕዌት ትግራይን ክህልወና ዝኽእል ግደ ምስ ነብስና ኣጣቢቕና ርእቶ 1 2 3 ተቐቢል ጽቡቕ ጀነራል ምግበ ካው ኣብ ኢንቨስተራት ውን ኣብ ታሕቲ ጽላል ትዲኤ ኮይና ውን ብዝተፈላለዩ መልክዑ ኣብ ሕዌት ዝሳተፉ ኣብ ሕዌት ቀጥታ ፕሮግራም ዝሳተፉ ጋዜጠኛታት ሰሙያውን ኣለውና እሞ ንጀነራል ኣቐዲመ ናብኦም ክሰግር ዘለኩም ጊዜ አይፈልጥን ያቅኒየለይ መጀመሪያ ጻድቃን ይህን ባህሊሉ በትፎርማል ለካይዳ ብናይ መንግስት ብናይ ፓርቲታት ምናምን ካሊ ጉዳዩ ግን ተጋሩ ይህን ባህል ዝብል ብጣዕሚ የዝድግፍ ከም ሓደ ትግራዋይ እንደም ሓደ ተጋደላይ ታንኪዩ ነዝ መድረኽ እዚዩ ግን ናይ ባዕለይ ጻድቃን ደም ገሊጽ ወዩ በተሐሳስባ ይኹን በተግባር እንዳመርሐ ዝዕበየና ኢና ታንኪ በዘጋጣም እዚዩ በኦሚና ተቀሪጽና ዓቢና ንሕናውን ጽቡቅ ጌር ገሊጽዎ ናብዚ ከምዚ ዓይነት መድረኽ ክንሳተፍ ምግባርኩም ንስኹምን ጽቡቅ ክንራኸቢና ዝብል ደርፊ ደጋጊ መሰምዕ ነይረ ተራኺብና ያ ክንራኸቢና ክንነብሪና ዝብል ደርፊ ውን ሰሚዐ ክንነብሪና ዝነበርና ኢና ዘለና ኢና ንቅጽል ህዝቢና ስለዚ ክንነብር እንድሕር ኮይና ሙዕሩይ ዝኾነ ናይ ኣነባብራ ህይወት የድልየና ካብቶም ዝሓለፉ ወለድ ተማሂርና ዝሐሸ ዝነበርና ኢና ወለድና ዝነበሩሉ ዓዲ እዩ ናይ ኣቦታትና ናይ ቅድሚኦም ዝነበሩ ብምሎም ኣብዚ ከባቢ እዚ ንነብር ተጋሩ ንበሃል ምናልባሽ ካብ ዝሓለፈ ተማሂርና ሕዝቡን ዘሎ ንዝቕጽልውን ከም ህዝቢ ሓቢርና بدنبي قدينا ندارأنا أبز حلفة زمانات معرفات استجاجنا يامون تنيرامون كأوتا مهرنا أبز قرابة أوانز قط أمنا هم تصار كان والله كبير فتنا الله كم حزبي أبهلنا أو قانقنا أب تاريخنا أمنتنا كم حزبي كبوليتيكا كحقي منامن وصيو كم زرعي تفرجنا أبز حلفة 17 عامت اتقالسي قلت زخونا بروجرام حزنا نعانم تكبرنا نقالسنينا مثلا عرسه وسانه بتحتي معرنا توحدنا جيجن زيا خيدا نزيا راح يكون انتقالسنا صوب زرلو خوينو كم زري يو اب حدا قاتينا سلا زخونا كافتين يلنا تقالسنا انقع تقالسنا حجي تقالسنا تحجز لا تمص زلا ناي سلام هواهو يعني لنا نصادق أنا مسؤولين مسرحن تدلينا بمسارته وتحسون أبغيش زاتناون فلتي سلام سيناي كلنا سلام مسيلنا نستوت أنو تجار حواتنا عدنا قديفنا كلنا تبتاتنا يعني ذكرهم كلنا قلنا دسابة قلنا دق قلنا أبحرشة قلنا أو ترانسبورت قلنا كينت نتف زنبرنا
قالنا بتمهرت عالم قالنا انوي وصينا انا نيرنا دحرجن نجر اندحمقه موصيو كلنا تخافينا من الباش حدنا التجارح زي العلي ابو السلام وررت مال زغبرنايو حدنا اب حدا بوليتيكال ايشو وي حدا زخونه ጉዳይ ጥራሕ አይኮነን ሕጂና حدነት ايشو ዝለዓል ኣብ ተጋሩ ሒዚ ኢለ ዝሓስቦ ከም ህዝቢ ብቀጻልነትስ ከመይ ጌርና ተማዓራሪና ንኺድ ኣብ ዝብል እዩ ክለዓል ዘሎ ኣብ ዝኮነ ፖለቲካል ጉዳይ ኣብ ዝኮነ ናይ ቢዝነስ ጉዳይ ኣብ ዝኮነ ናይ ኪነ ጥበብ ጉዳይ ኣብ ዝኮነ ምሕደራ ጉዳይ ኣብ ዝኮነ እሹውን የድሊ ተሓድነት ግን ሕጂ ሓደ ዝተፈለየ ጉዳይ አይኮነን ዘድልየና ሓዝ ሓቢርና ሕዝቡን ከምቲ ሓቢርና ተቃሊስና ንመንነትና ኣብ ዝኮነ ምዕራፍ ኣብጽሕና ያ ዘለና ገና እዩ ሰላም ዝብል ይመጽሎ ሰላም ዳ ወየድልየና እንኳን ዶ ንሕናስ እንስሳ ተጋሩን ሰላም የድልየን ምክንያቱ እንስሳናውን ተባታቲነን ያን ዘለዋ ሰላም ዛፍናውን ይዘድሊ ሕዚ ንሕና ጥራሕ አይኮነን ሰላም የድልየና የስ ምንታይ ና ወጋአቲና ፍሉጥ ከቢው መሰለተ ሚስትን 60 ዲግሪ ኢትኩም ሃው ተባሃልና ግደፊልና ለሚና አይተኻለን ስለዚህ እንመነበርክ ባህል የብስ ታሪክ እዩ ስለዚህ ነዚኣ ከነዕሪና ዝ ኩሉ ከቢድ መስዋዕት ከፊልና መስዋዕትና ኩሉ ግዜ ምስመንነት ተተሓዘ መስዋዕት ስለዝኾነ ንሓደ ዝኾነ ፖለቲካዊ ኦርጋናይዜሽን ኦር ዝኾነ ጉጅለ ግዛምዛ አይኮናን ተቃሊስና ኒ ተጋሩን ባህል ዘርኢ ስተ ንምጥፋ ዝመፀ ጉዳይ አው ኩሉ ስለዚህ እዚ አንድ ሕርሕጂ ናይ ምዕራይ ነገር መጽያ ብሕጊ ምዕራይ እንተመጽዩ بسلام ترادينا هين مهين يبلنا نعرن تحت توهيلو كاب تجارون لا على سلام زدل من الله من الباشون أب سلام زلوا الرعد أب زخبابي بناتي تحسسوا نخلو تزوجات من ناس يخونني كم تجارو زدل يزلوا مثلا حزت راح يكونن ولا قدم يلون سلت سلام يدلنا يو راح بتحجز الله تقصدوا إلى الله بتحجز الله استوسنا بتوع المسارات الحقات يقدر الله بتحجز الله استوسنا ننوعلنا كهن رخاب الدساوان مقلن ويكالوت كابن نوقع لنا جناي منياتو تجمرو صبيو نتجمرو بزعبات صباح عند حسبنا جن تتنققنا كنحزو أبجل سمعتات تأتناون وصيلنا كن تجبرو على النابل كبير مسوات خفيلنا أنا همتو صدقان زولو بطعم خبر كلها نخا بزقرب منقدي أبدأ جزلو حواتنا أبزي زلو كله محبرسة أكينت أب زلهم ببز حزريكم زلهم بسقتي بزلهم سبهافتي كله ببعهم بملوك كوميتمنت تغالس بزح يوتون كفيلنا هنا جنا زي معرارنا يا بزح نجرونا الحجي من أتخذنا إنه على ثباتاتنا الله تأخذ الله إيكونومينا تقودي ويفلتي ننوعلنا هنرخبك قالنا قال يوم وصل الله حواتنا قال يوم ما أخل هاجر الله قال يو بحمرة معراب توتينا الله بعلو زب قطرن كتمان زلوا مش تجري زلوا نكرخبك قالنا بيت سبناون لازم حزون كاب مخته أي وصلنا مخته بوقي ترحز الرزلة كاوز عبس رح قط مناي نحبار وراء لنا بقى تسألون زول منتي زلنا نأجلنا أجلس بحالنا قريلا تسلامون نحبارات خون تتكبيرا نعاني من تكبار حبرنا نقلس حبرنا نسمر لك خمتا سمرنا تملسنا تمعرارينا خم هزبي نابز قصل معراف ناب لمعات ناب كل نجار كنا أتو نحبار صراح زدلو إز مثلني هين مهينون نزي زدلي بقلتي حد نجار كلامكم بأقواو زي كورنا يوم شلات دكنا فأودا برخا يوم زلوا بزياقوا ترينا بأقواو استباتاتنا بيتسبنا جنا أكبنا قرص مسح درار زي ركب تجراوي بزحيو كابوت اتفقنا على تجراوي بزحيو كبيرة مسواتنا جن من النت استخبار سلا زخنا بخرعات نتا نزيئة مخنيات زخنا نسلام تنقذ زخنا مخنياتو أبز خابي حد قداتي اللي عليو مس
ስምምዕነት ተታሒዙ ናብዛ ውግእ እዚኣ ዘእተወትና ምንም ነገር የብላን ህልውና ናብ ሓደጋ ኣትዩ ህልውና ናይና ደው ኢልና ስለዚ ከይተናሳሕና ግን ድም መዓት ውስብስብ ዝኾኑ በቲ ኩናት ዝመፀ ነገር ስለ ዘሎ ተሓጋጊዝና ኢና ክንከዳ ካብተን ሕግጋት ብጣዕሚ ሰንሲቲቭ ዝኾነ ተብዚ ሕጂ እዋን ተሰላም ምሕላው እያ ኣብቲ ሰራዊት ዘለና ኣባላት ብጥንቃቄ እንዳተማያየጥና ንኸዶ ኣለና ፅቡቅ ዝኸደልና ዘሎ ምንም ችግር የለን ሰራዊትና እውን ምክንያቱ ናይ ህዝብና ነፀብራቅ እዩ ህዝቢ ትግራይ ደልይዎ ኣሎ ህዝቢ ትግራይ እንተደልይዎ ያው ነውሰ ወከፍ መዓልቲ ብቀለው ብደቁ ኩሉ ነገር ብሞራል ሓልዩ ኣብዚኣ ዘብፅሓ ንሲ ሶ ካብ ናይ ህዝቢ ትግራይ ድሌት ወፃእ ንኸድ ኣይኮናን ክንሕልዎ ኢና ንሕና እውን ኣብኡ ከባቢ ዘለና ኣባላት ኣብ ኩሉ ሴክተር ዘለኹም ኣባላት እውን ተመሳሳሊ ንሓልዋ እሞ ሓቢርና ኸ ንርእዮ ዕንቅፋት የብሉን ማለት ኣይኮነን ዝዕንቅፍ ነገር ክገጥመና ይኽእል እንዳተማኸርና እቲ ዕንቅፋት ከዓ ንርእዮ ብልክዑ ብጠበንጃ መፅዮም ጠበንጃ ገጢምና ብሰላም መፅዮም ብሰላም ከዓ ንገጥም ታጅግንነት ኣብ ውግኡ ንርኢና ታጅግንነት ኣብ ሰላም እውን ንርያ ድሓር እውን ኣብ ልምዓት ንደግማ እዚኣ ኣብ ኪነ ጥበቡን ኣብ ኩሉ ሴክተር ከዓ ንቕፅል ኣላ ጅግንነት ኣብ ሓደ ሴክተር ጥራሕ ኣይኮነን በዚ መንገዲ እዚዩ ክንከድ እየ ዝደሊ ነዚ ይጠቅም ዝኸምዚ ዓይነት መድረኽ ሓደ ነገር ከልዕሎ ዝደሊ ዝኾነ ቅድሚት ኩናት ይኹን ኣብ ከይዲ እቲ ኩናት ይኹን ሕዚ ይኹን ናይ ሓባር ጉዳይ ጌርና ኢና ሓቢርና መፂና ሓደ ነቲ ሓደ ብለይ እንገባበረሉ ምንም ነገር እሹ ክህሉ የብሉን ዝበለፀ ነቲ ጉዳይ ዝሪኦ ክህሉ ይኽእል እዩ ዝኾነ ኣካል ግን ዝነበሩ ጥንካረን ድኽመትን ዝሓለፈ ጉዕዞና ርኢና ንዝቕፅል ክንከድ ከለና ኩላህና በብሰክተርና ان كم محبرسب تجارو نبعلنا ونكنجم زلنا إذ مثلاً تاريخنا مسارات غيرنا نمتى يتسجم زيجتيمنا كم غيرنا أنا قد سأل نوصل ونكنبل زلنا إذ مثلاً كم غيرنا أنا قد سأل نخيل زبل مهرات حواتنا ون قالوت محبرسون حزبنا ون كر زلوا إذ مثلاً بتزنا مرخن كده نخيل زخانة نتحسس بالوتي أمتينا كنا معرار لنا بزقصل كم تعنتوا صار كان زولو بوليتيكاوي بهلنا محدرانا أبناء لمعة كايدانا أبصتان دحننتن بقلص كتسألون ناي صتان دحننتن أو تدرنا زولا سبت راح يكونن every تجراواي إشي أو كل قداي كلها ندات ما خارنا إنا هنكتسل زلنا برنا حدا أبز حلا في إيوانون حدا أكل زقصلون باركاب تصقم حزب الناس وتصخلي حدا زخوانا أكل أيكوننا كنحس كم حزب نحسبنا زحلفه نجمجم حزولو نجمجم افتخوينا 3 عامات كافتو 10 شوعات عامات زغفلنا مسوعات نلعلينا خفيلنا بحصير إيوان بزقرم منقدي انترناشنال طقات يبصحنا نزيو مكيتنا دويلنا لنا دويلنا من مخاننا من رقات جميرنا لازم تقصل بعزنا خم حزب حسيبنا هنا كمين نخيد كنول زلنا لازم نايستوسنا أكل يكون نزيو تكم خمس عينات مدرخات كل أي أنا بقلت إن مزراب كم نقول لهم محزهم وي نقول لهم كا عبي حوكم إهين بالله تقرارينا زين فتح تسقم تقارير لنز ولا من ترلن كاب تقرارين كا زفتح تسقم يوزعوا كاب ترى كا لأنه يبعل خا point of view وي زخنا تاج أمتي خام بال تقرارينا تاي دك من كوينا تجاركو بتخسيان مسجد عداقة أبزخنا مدرخ مرعى كرسنا ولدنا هين مهني لم تسقم زفتو هين مهنينا أنا وشترا قداي زين فتح له من منجر يلا هين ده تفعلنا أبزرخبنا يا مدرخ حدنتنا نتنكر حدنت أو كل أتدري أن حدنت تجارو أما صحيح لونا نستوسنا بوليتيكا وحيلز قدف أيقونا ناي أتقلالي كم حزبي بقت سأل خمينا زحلف وقعزنا له حزله زقصل كمينا نخد أو كل سكتر أو كل زي أخا أتقراري بكيا حدن داد برخات كونه يتخيل سلز كابزي أنصار يزريو تسلام تدليا بزح زي مسلام تتحيزو قلت فينا سنسيتيف زغبره أو أماتو قلت فوق شو زل على حقوني منتايز العل زبل أيكون كنا أنا منياتو طعمي كبيت قاعد زبط أنا سلز قلنا كل نجار كم تخلوا بقى كما يو لنا بزح زي زل على عتكي أنا عتكي كما يو زبل بت سمم عنت مسارات درجة بدرجة زغيري حنت نجار جنسي لهنا على أبنتك نجاركم افتزحلفه 10 شوعات عمت نعد قالسي كافتم دحري لهم من النصاد كان
እንዳሞርحና ጆይንስ ገበርና ተጋደልቲና 17 ዓመት ሙሉ ለ60,000 ተጋደልት ቀቢርና ب100,000 ዝግመት ቁስል ሃሊና ታንኩ መድፍዑ ከላሽኑ በሙሉ በሕገ መንግስት ንመሓደር ምስተባሃለስ ዕጥቅና ረኪብና የሚና ናይቲ ማለት ታሪክና ብሕግን ብሰላምን በሓቢርካ ምንባርን ብምትእምማን እንተኮይኑ ዕጥቅ ምርካብ ምን ማለት ነው ሕና ናይ ዕጥቅ ወልፍ ሃሊና ከም ትኩስ ክነብር ኣይኮነን ክንዳልማ ጀሚርና ነርና ደቅና ባዕልና በቃ ብዙሕ ነገር استزابع አታሳስባ ከባቢና ስለዞ ተስተዛብዕ አስተሐስባ መጽዩ ነተሐቢርና ነነብሮ ለፍሪሶ ስለዚህ ናፍቱ መንገድ ንሱ ነውሕ ይርደኒ ውስብስብ እዩ ጥንቃቄ ይገበረሉ ኩሉ ይሳተፈሉ መጻዕድናው ዝውስኒ ምስድሕነትና ተሓዚዩ ከም ኾውኒ ማለት ኣይኮንኩን ከመይ ይኹን ንባል ግን ሲለ ከም አብነት ይኹም ጽድሊ ሶ ናይ ዕጥቂ ወልፈ ይኮነን ሃሊና ሙዕሩይ ዝኾነ ድሕንነት ስለሳአና ኢና ናብዚያቲና በቀጻሊ ክንሪኦ ዘለና ነገር ኣሎ በቲን እሽተይ ተነኻኺና ኢና መሰብ ከባቢና ዘሎ ስለዚህ ክንድስተኻለ መጠን ወገን ክነፍርውን ኣለና ወገንውን ክነፍር የለለና ሰላም ድላይ ዝኾነ ወገን ነተኣኻኽበሉን ኮን ኣሎ ተቀጻል መድረክ ምክንያቱ በይንና አሸጋሪ ኩሉ ጌርና ትማልውን ንመነትና ኢና ተቃሊስና ሕዝቡን ሰላም ንመነትና ኢና ንገብራ ቀጻሉን ናብ ልምዓት ክንኣትኸልና ንመነትና ኢና ንገብራ ኩሉ ነገር ካብ ናይ ሓባር ናይ ተጋሩ መጻዕድል ንርእዮ መጻዕድል ናይ ኩልሃና ሓደ ዝኾነ ነገር ሓደ ክልተይልና ንቐመጥ ኩልሃና ኡንዓስል ናው ኸመይ ንኺድ ጸገም የለን ካብዚና አክሱም መጽሓን ተኮይን ዕላማና ነክሱም መኸድ ሰለስተ እዩ በዓድግራት ኣሎ ብነበለት ሓውዜን ኣሎ ብተንቤን ኣሎ ናው ኸመይ ንብጻሕ ችግር የለን ይህን ምን ኢልና በብዝጥዕመና ናፍት ዝድለኽ ንበጽሕ ንክና ናይ አካይዳ ጉዳይ ስለዚህ ተቃራሪብና ንመኻኸር የዝብላና ተመኻኺርና ዘይንፈትሖ የለን ይካልካ እዩ ቀጻሊ ኩልሃና ብጣዕሚ ብጥንቃቐ ንዝኾነ ተኣሽሙን ከይሃብና ልብና አውሽጥና ልብና መንነትና ንዝቅጽሎ ወለደ ንሕላፍ እንመነበሩ ክባል የብዝ መድረኽ እዚዩ ንሕና ኢና ንቁጸር ስለዚህ ምዕሩይ ነገር ዝብል ናይ ሓደ ጉዳይ ኣይኮነን ምዕሩይ ፖለቲካ ምዕሩይ ምምሕዳር ልምዓት ዘለዎ ዓዲ ጽቡቕ ስነ ምግባር ዝተሓለወ ዜጋ ብድሕንነቱ ዝተሓለወ ዜጋ ይካል ተቀራሪብና ዓቕምኻ ኣለና መዓት ምሁር ኣለና ኣብ ኩሉ ሴክተር ብዝገርም መንገዲ ሓቢርና ክልውጦ ኢና ዓድና ብርግጸኛ ክንገብሮ ኢና ሲና በናእሽተይ ጸገማት ግዜ ከይንቀትል ሓደራ ታንኪዩ ያኔላ ናብ መድረኽ እንተቀሪቦም ሓሳባት ክንድቲ ብጣዕሚ ከበድቲ መሲሎም ዝቀርቡ ይፋኾሱ እዮም ካብቲ ዝተፋኾስዎን ላዕሉን ትርጉም ይህቡ ስለዚ ኣብዚ መድረኽ ተረኺቦም ሓሳቦም የካፍሉና ኣለዉ ተስፋይ ቲዲኤ ኣብ ሕዌት ዝሰርሓ ኣብ ልምዓት ዝሰርሓ ትካላት ወኪሉ ካብ ሰውሃፍቲ እውን ቀፂልና ኣይቲ ደስታ ኣብዚ ተረኺቦም ኣለዉ ታምራት አንቶይ ኢደውፅእ ኣሎ ካብኡ መሰረት ኣብ ሕዌት ደቂ ኣንስትዮ ጥቕዓት ዝበፅሐን ኣመልኪታ ትሰርሕ ቅድም ኢላ ሕዌት የድልየና ኢላ ብንጥፈት ትንቀሳቐስ ዘላ ንእስቲ ሓፍትና እያ ንኣርባዕቲኦም يقنيلي دحري جنرال صادقان يكون دحري جنرال مقبي موقع نتوقع يعطن كيبرو يفرح كوينغن استرا زقطمك عدل متقام صبوق سلا زخونه كم تزبحال زلون تا اجندا كلنا ايو زبحال سلا زلو انا كم حدا تقراواي كاو حلفتو يلخع كم منئسي نايز مدرخ خم حدر تقبالي استوسنا مبال يدلي ابز حلفه ما يبقى مخطورحي مسلني محبر لمعت تقراي او زي مدرخ كايدا نيرا افت مدرخ عدم قاشا كوينك قربلنا صوعنايو اوف كورس بزحات يوم كن كاتم حدا جنرال مقبي نيرو صباح تا مدرخ كينات سلازقطمنا تخونتاتي عزوون سلازنبرو
ክንንቃሳቀስ ንኾኒና زور እንዳና ንረአለና ሞ ተጥዒሙኒ ክመጽየ ተለይ ጥዒሙኒ ኣይኽእል ኢሉ ከምቲ ኩልና ዝገጠመና ምና ሓሰ ዝገጠመና ኩናት ኣብዚኣ ምሳና ኮፊሉ ከውግዕ ዕድል ይረኽበን ነይሩ ሎሚ ኩነታት መልክዑ ቀይሩ ኮፊልካ ምውጋዕ ዝተረኽበሉ ኣጋጣሚ ስለ ዘሎ ኩሉ ሓዲግናስ ጸጋ ሰላምታ እየተልና ኳስ ኮፊልካ ምውጋዕ ምኽኣል ህበይ ታይላ ይብልዋ ትናይ መቐመጫ ይረይሎ እሞ ኮፍ ምስወልኹስ ተኻሊእ ከርከወል ኢላ ይበሃል ዘለውና ኩሎም ጸገማት ክነርከወሎም ኢና ኮፍ ኢልና ምምያጥ ንኽእለሉ ዕድል እንተሃልዩ ማለት እዩ ሕጂ ናብ ሰላም ምዕራፍ ወይ ምስ ናብ ሰላም ዝወስድ መገዲ ጀሚርና ኣለና እንተልና ዘለና ኣሎ ኩነታት እንታይ ይመስል ዝብል ንእሽቶ ይከልዕል ዘለና ኣሎ ኩነታት ነቲ ቅድሚ 33 ዓመት ወይ ከዓ ካብኡ ዝኸፍአ ኮይኑ ይስምዓኒ ብዙሕ ተጓዒዝና ኢና ብዙሕ ሰብ ተማሂሩ ብዙሕ ትካል ተሃኒጹ ኢኮኖሚ ዓቢ ነይሩ ኢትዮጵያ ብሓፈሻ ትግራይ ከዓ ብፍላይ ክንድት ንደልዮ ክንድት ዝተኸፈለ ዋጋ ዋላ ይኹን ብዙሕ መዕቀን እንትዕቀን ግን ርሕቀት ከይና ነርና ኢለ ይወስድ ሕዚ ባክ ስኮር ዜሮ ንድሕሪት ዝመለሱና አጋጣምታት ኣለው ዝኸፈልና የዋጋ ከቢድ እዩ ልዕሊ 2.7 ሚልዮን ኣብ ውሽጢ ዝተመዛበለ ሕብረተሰብ ኣለና ልዕሊ 76 ካብ ኢትዮጵያ ካብ ትግራይ ዝወፀ ትግራዋይ ኣለና ልዕሊ 127 ናይ ዳሕረዋይ ዳታት የወሰኸ ዝተደፈራ ደቂ ኣንስትዮ ኣለዋና ልዕሊ 600,000 ዝኾኑ ህፃውንቲ ዝተፈላለዩ ናይ ምግቢ ሕፅረት ኣለዎም ልዕሊ 500,000 ዝኸውን ስራሕ ዝሰኣነ ናይ ባዕሉ ስራሕ ትኹን ተቆፂሩ ዝሰርሕ ዝነበረ ይኹን ብድምር እንትረአ እንተሎ ስራሕ ዝሰኣና ይሎ ነዚ ዘሰርሕ ዝነበረ ናይ ግሊ ናይ መንግስትን ትካላት ሓደጋ በፂሕዎ ከም ዘሎ ንሪኦ ኣለና ካብ ኩሉ ንላዕሊ ግን ልዕሊ 1.84 ሚልዮን ህፃናት ትግራይ ንልዕሊ 3 ዓመት ካብ ትምህርቲ ተፈናቂሎም ኣለዉ ኩሉ ዓይነት ጉድኣት እዩ ድንቁርና ግን ናይ ኩሎም ጉድኣት ዝኸፍአ ጉድኣት እዩ ህፃናት ትግራይ ክድንቁሩ ድሕሪ ምግባር ናይ ጽንተት ትዝሐሸ መሳርሒ ሕብረተሰብ ክድንቁር ተገይርካዮ እዩ ምኽንያት ሓሽከር ናይ ምዃን ዕድሉ ኣሜን ኢሉ ናይ ምቕንባጥ ዕድሉ ዝዓበየ ስለ ዝኸውን ሰብቀት ኢልካ ይውዳእን ኣድንቁርካ ናይ ምውዳእ ጉዳይ ግን 1.8 ሚልዮን ኢንፋክት ልዕሊኡ ትምህርቲ ተዓጽዮም ኣለዉ ናብ ናይ ሰላም መስርሕና ኣተለና እንተልና ዝታሪኽ እዚ ክቕየር ክኽእል ኣለዎ ብፍጥነት ብቕልጡፍ እንተነኣሰ ኣብ ዝሓፀረ ሰዓት ተፈናቂሉ ዘለና ቦቱ ክምለስ ኣብ ጥሜት ዘሎ ክዕንገል ህፃናት ትግራይ ድማ ናብ ትምህርቲ ክምለሱሉ ዝኽእሉ ዕድል ክፍጠር ክኽእል ኣለዎ ከምቲ ዝበልክዎ ሎሚ ንትማሊ ይመስል እንተኮይኑ ነቲ ቅድሚ 33 ዓመት ይመስል እንተኮይኑ ብኩሉ መዐቀንታት ማዕረ እዮም ማለት ግን ኣይኮነን ሰሪሕኻ ምልዋጥ ከም ዝከኣል ተመክሮ ጥሪና ኢና ብዙሕ ምሁር ፈሪ እዩ ናይ ትማሊ በዓል ተመክሮ ናይ ሎም መንእሰይ ብሓደ ዝተራኸቡሉ መድረኽ እዩ ስለዚ ብዝሕሸ ካፍቲ ዘለናዮ ክንወፀሉ ንኽእል ኣጋጣምታትን ዕድላትን ብዙሓት እዮም ሓደጋ ክኸውን ዝኽእል ኣጓል መገዲ ጠጠው ምባል ኣጓል መገዲ ሕቢቢ ምባል እንተተፈጢሩ ጥራሕ እዩ ኣጓል መገዲ ማለት ንሰብ ክትነቅፍ ንሰብ ክትቃወም ካብ ምድላይ ጥቃቅን ደቀቅቲ ነገራት እንዳኣለሽካ መውዓል ማለት እዩ ውሕዳት ኢና ብቁፅሪ እዚ ዝበሃል ድሕረ ባይታ ዘለዎ ዕብየት ቴክኖሎጂ እውን የብልናን ክህልወና ዝኽእል ነገር እንተሃለወ እምቢ ባህላይ መንፈስን ንዕኡ ተዓውት ዘለካ ስጡም ሓድነትን እዩ ካብ ቅድመ ዝተዛረቡ ኣያታት ክወስዶ ዝኽእል ሓድነት ሰረቱ ምዕባል መሰረት ጽኑዕ ሓሳብ እዩ ወይም ሓበራዊ ዕላማ እዩ ዝብል ኣቕሚጦም ነይሮም ባህጊ ተጋሩ መጻኢት ትግራይ እንተኮይና ቶም ቅድሚ ሕዚ ቅድሚ 17 ዓመት መጻኢት ትግራይ እንዳወሉ በረኸታት ትግራይ ዕድሚኦም ዝወድኡ መጻኢት ትግራይ ዝሕዝንያ ትግራይ እንተኮይና ሜቢ ናይ ባህገት ሕታት ክኾን ይኽእል እዩ
تمسأ تجري جنا حزون كتمسأ اللوان تخينا مسأة تنتلنا شنطف أب دقيقة نجارات موعل أنا النت أنا ترى حزول السمع زولو زولو دوّسلا زخونو حزي سلام حزولنا كمس العدل ويم تقولين يا زلنا متن أب حصير ساعات كندحنو كنحوي بقو غيرنا خانوح خنقعز انت خوينا كمتي جنرال صادقان زولو زموائل زي كاب زخونه موائل بلعلي سرات مسائل تግራይ زنبريو زبل أناون يدقفو يا أمنلو لكعونيو ببزح معك أنا تاتو لكعونيو قد محزز أرى مسافة انتقال استجير خون خليو ويك أنا زخونه جزاء تدربي قال استجير خون خليو وحد مسفن مسكالي مسفن توايس خون خليو حزي أنصار تجراونت زقنعة تجارو توديهم زمكتوه زن حبيرهم مسايم زبوهجو تجراين حبار بهجوم خجور وزخلهم تخينهم تنامج مريك مس زخل أب مروس حسب زعسل حد النتيو روحو زخدي لي أمن نزوج جيجا خجبر زخل مرتعت هاليو كرم كمهار خليه كسا حزب ترد النجن حدنت بإثيوبيا بهلا حدا عينت النتيلو ميقلصو حدا قانقوا حدا هيمانوت حدا نجوس كابسلو من أوز سرو منجست زمس حدا بانديرا قيح بيش أبنا ميلهم يقلصو حدا عينت فلا لا يلولو مالتي حدنت أو تجارجن ناي حساب المراسي ناي مجدتات المراسي ناي حساب الناس اللي شلو بخالي بهلاون بزحات فلا لا يزلوا حقف زخيد مالتي ولا أمعرنا توحدنا مسارات بهالنتلون أفلا لا يلقن تطمير خدي اللي كابزو ليز مصر تفلا لا يند هالخاص حدا خين كام خدي كاللي كابزو ليز مصر من البات بناء أيديولوجيا فلا لا بناي زخونة بناي تموكر بناي كبابيونت بجزع زفتر أفلا لا ينتهليو ناي طفات مرجع ناي طفات مراسي ناي عنكلي المجدك خون سلاز خل مسائنا وحسك خون ويبحبار كنطفى معرزو السنخناتات سلازلنا تجارو كم تهبيز ولا توقف نمبال عد الرخينا لنا مغمج أنا كوف مسبلة أمارات تات اللي شل الجزية حزقيو حسب بولس زجورو بزلك سلطان بزلك بزح دمسي بزلك تفوزو أيقونان حسب بولس زخون بزلوا ميريتي بزلوا تحستويو الصخعة جستيفاي غير أقرب كأخات أمن صوني حسب بولس الناس بزي سلازعكن بخدو نزب بهال سلاليه اللي كاب زخون جزية بلعلي إهين مهين بهال ناولكم محور لمع التجراي بسلوغان درجاتين ولا بروجكت حدنت تجارو مخنيات بهيمانوت بزرعي ببوليتيكا فلالاي بخوايونت كيت فلاليو تجارو زعسلولا ناي حبار مدرخ سلازخونتيا تجراي بحافشا ناي حبار مدرخيا كمزي كوينون خيد اتيقت يمنا زل حدقا خبيد سلازخونه زباخن زخونه ناي تجراي عقمي كهله يقبوني لا امن سبهافتي ناي امنت تكالات وتدراو مراحتي يكون وتدراو بتقلالا بوليتيكاوي استفعال عين بوليتيكاوي ودبات سيفيك محبرات توديهم تحدث معن انت يبل ناتسمع مخاد انت خيلنا تعاقبت حصريو حويه تግራዩን ክረጋገጽ እዩ እሱ ጥራሕ ተይኮነ ግን ድሕሪ 20-30 ዓመት ተመሊስና ናከምዚ ኩነታት ዘይናኣተሉ መፍጣር ንኽእል ኢና ዝውድኦ ዝጅምር ትውልዲ ጠፋአ እዩ ለይኣምን እንውድኦ ክንጅምር ስለለይ ይግበአና ብዙሓት ወለደታት ዝቃበልዎ ጉዕዞ ክንጅምር بحبار نجمره بيني زجمر خوجن سعوة سلدي يهلي عندنا كاب زيرو عندنا كاب زيرو إذا نجمركم كي خون نتمح حصانكم مسل مدرخات كله زسات فلو نحساب المراسن نحساب أفعال زستأنا قدلو مسألة أبصر عسرات نقوم تقول الجزية كولهم بعد سلدي يهلي كم نخون قدينا خن صوتين عند أولكم نستاهل نعدل لي مسجن يغني الله
እሺ ቀንያለይ ብዝበለጸ ዓበይቲ መራሕትና ገሊጾምዎ እዮም ያው እቲ ዋና ነገር ኣነ ክብሎ ዝደሊ ኣብ ትግራይ እንካብ ህይወት ዘለዎ ኣብ ኣዶ ዝተጠነሰ ጀሚሩ ክሳዕ ወዲ 100 ዓመት ህይወቱ ምንተ ህዝቢ ትግራዋይ ስለ ዝኾነ ህይወት ከፊሉ እዩ እዚ ክንብል ተለኹ ግን ጎቦታትና ዋጋ ከፊሎም እዮም ኣግራባትና ዋጋ ከፊሎም እዮም ህንጻታትና ዋጋ ከፊሎም እዮም ተጋሩ ስለ ዝኾኑ እንስሳታትና ዋጋ ከፊሎም እዮም እዚ ኩሉ እዚ ተኸፊሉ ግን ምክንያቱ ንምንታይ ተኸፊሉ ተተባሂሉ ንሰላም እዩ ድሕር ሰላም ከዓ እንታይ እዩ ዕብየት እዩ ዕብየት ከመይ ይመጽእ ሰስራሕና ጥራሕ ተሰሪሕና ብመትከልን ሲስተምን ትምራሕ ትግራይ ፈጢርና ሰስራሕና ተሰሪሕና ዕብየት ክመጽእ ይኽእል እዩ ስለዚ ንሕና ከም ተጋሩ ዋጋ ክንከፍል ተለና ንሰላምን ንዕብየትን እምበር ንህልኽ ንስረይ ስራኻ ወይን ከዓን ፈቲና ተይኮነስ ተይፈተና ዝኸፈልና እዩ እዚ ኸፊልና ኢና ዋጋ ግን ሕዚ ተረኺቡ እኒሄ ሳላ እዞም ክቡራት መራሕትና ንኹሉ ዘይጨንቆም ኣብ ዝኣተውዎ በዲሆም ዝወፁ ሰላም እዚ ኣምጪኦምልና ኣለዉ መንግስትናን ህዝብናን ክብሪ ሂብና ሰስራሕናን ተሰሪሕና ሰላም እዚ ተይተዓንቀፈ ኣብ ሽቱ ክወቅዕ ድሕሪ እዚ ብዙሕ ምሁር ዘለዎ ዓዲ እያ ናይ ልምዓት ናይ ቴክኖሎጂ ናይ ፍትሒ ናይ ሰላም ናይ ዕብየት ዓዲ ክትከውን ምነ ይቐኒየለይ ብዙሕ ይዛረብ ሎም ዓንቲ ትግራይ እንታይ ኣትኸውን ብዝብል ብዙሕ ክንማያጥ ስለ ዝንደሊ ብቐጻልነት ሓሳብና ክነቐርብ ኢና ግን ንእሽተይን ምምስጋን ኢለ ሓሳብ ክብደልየ ከምዚ ዓይነት መድረኽ ምግባር ብጣዕሚ ከም ዘድክም ይፈልጦ እየ መድረኽ ነዳሉ ነርና ቅድሚ ሕዚ ከምዚ ዓይነት መድረኽ ተወግሶ ዝወሰዱት ውፊነቶም ዘርእዩ ሰባት ብጣዕሚ ምምስጋን የድሊ እዩ ንዳንኤል ብጣዕሚ ከመስግን ደሊ ካብኡ ቀፂሉ ንተሳተፍቱ እውን ሕዚ ዕድመ ይዕድም ነይረ ብዙሓት ኣመራርሓ ናይ ፖለቲካ ናይ ውትድርና ናይ ካልኦት ኣመራርሓ ይዕድም ነይረ ይሪኦም ነይረ እቶም ሓሳባት ኣብዚ ንጀነራል ጻድቃን እውን ንጀነራል ምግበ እውን ዕረየ ከመስግን ደሊ ካፍታ ታዕድመ ክህብ ከለኹ ዘርእይዋ ዝሃዋ መልሲ ተጀሚራ ኣብዚኣ እውን ዝሃዋ ሓሳብ ማለት እዩ እዚ ሲ ተራ ነገር ኣይኮነን ኣብዚ ሓለፈ ኣብዚ ለመቕነ ናይ ተጋሩ ታሪክ እንታይ እዩ ድሕሪ ውድቀት ኣክሱምስ ኣብ ጎንደር ሽዋ ክዕንብብ ተለስ እንታይ ኢና ንገብር ነርና እንዳንበብኩ ነይረ ሕዚ ስነ ፅሑፍ ስነ ጥበብ ስእሊ እዚ ናይ ሃይማኖት ምህሮ እንድሕር ትዝክሩ ኮይንኩም ማለት ኩላህና ንፈልጦ ናይ ቤተ ክህነት ትምህርቲ ድሕሪ ውድቀት ኣክሱም ካብ ደብረ ዳሞ ካብ ገለ ጠቕሊሉ ንጎንደር ይኸይዱ ድሓር ከመይ ኢሉ ይኸይዱ እንዳንበብኩ ሓደ ዋልስ ባጅ ዝበሃል ፀሓፎ ፈረንጂ ፀሓፎ ናህና ታሪክ እናረኣኹታ ኢሉ ቶም ጎንደር ንሓሳባት ከም ዝበሉ ምይጣት በቲ ናይ ሽዑ ነበረ ምህሮ ድማ ቅኔን ናይ መፅሓፍቲ ትርጉምን ናይ መፅሓፍቲ ሪቪውን ዝገብር ሰብ ሰንበት ትንጉስ እያሱ ቀዳማይ ዝበሃል ምስ ሰወይቱ ኮይኑ ድግስ እዩ ዝገብር ድሓር ኩሎም ቶም ተኸበሩ ሰባት ናብኡ ይመፁ ካብኡ ኣብ ትግራይ እውን ፍልጠት ዘለዎ ተኮይኑ ኣብኡ ይኸይድ ማለት እዩ መወዳእትኡ ናይ ፅሑፋት ናይ ፍልጠት ማዕኸን ገይሮማ ማለት እዩ ኣተባቢዖም ሕዚ ሙሉእ እዩ ሽፍት ገይሩ ካብ ትግራይስ ምህሮ ይግረምኩም ካብ ትግራይስ ቅኔ ክመሃር መፅሓፍ ትርጉም ክመሃርስ ንጎንደር እዩ ዝኸይድ ዝኩሉ ሽሕ ዓመት ኢድና ነበረ ማለት እዩ ሶ ኣተባቢዖም እዮም ናብኡ ኣስጊሮም ወፍቲ መፅሓፍ ዝረኸብኮ ኣተባቢዖም ኣሚኖምሉ ሰንበት መስሐቕ ነገር እውን ኣለዎ እንድሕር ክኢልካ መፅሓፍ ምትርጓምን ፕሬዘንት ምግባር ቅድሚ ህዝብን ምሳሕኻ ደርሆ ስጋን ሜስ መስተን እዮም ዝውኻ ንእሽተይ ጀማሪ ተኮይንካ ስዋ ገለ ይብል ብጣዕሚ ዝገርም እዩ ስለዚ እዚ መድረኽ እዚ ይጠቅም እዩ ኢሉ ዘተባብዕ ሰብ ብጣዕሚ ወሳኒ ነገር ይገብር ምህላው ክርድኦ ኣለዎ ብውፊነት ብቕንዕና ድላዩ ኩንቲ መድረኽ ድላዩ ሓሳብ ይምፃእ ዝኾነ ሰብ የዳልዎ ብዛዕባ ትግራይ ተገዲሸስ መድረኽ የዳለለኹ ዝበለ ኣካል ክነተባብዕ ኢሎም እዮም መፅኦም ብጣዕሚ ዘሕብን ነገር እዩ ኩሉ ክሎም ደሎ እቲ መንግስቲ እውን ከምዚ ዓይነት ነገር ክመሃር ኣለዎ ካብ ታሪክና ክንመሃር ኣለና እቲ
تخالي نتبي تجارو أو وج بزح جنينة ترينا أنا عالم قريم ويو هاجر يكونن منجستي بلنا نهاجر منجست مالته جنا مس هاجرات قت إبنا أنت خمس جارنا عالم ري دويل تختاتي الوي جن أوج راح يكونن جانو زبيل مال اختغن حل فلنا زا ساعة زي خاب كنا محزي نجبر النورنا نايك على اسم عرفات زا معرف زي أخت في اللزلوا أوج راح زي خونس أو حسابات أم مصحف أم مترخ أم مسناد أرتون كنور لسألنا زبيل معرفي خون زلوزي مالت نسسر المسكالات بمنتصار زي خونس قبو يو نسس تقرايز قبو سي أو خمس زبالة نجرون بقعة زلوا خاو ز مسؤوسيت وانت تقام خونس قبو هزبي يزل كنلوم دز قبنا نجريو نزيو برخفات خوينو زري أزل خز مدرخ زي بعقمنا نخلو خنقبرنا جن زو فينت وسيدكم زدالكمن سجع مجع تقولكم تا عينة مدرخ يقولكم خي كي تتراتركم زخون يخون كم تقعد تدخل متسينا نزولكم كأ فلا ما راح تسلو زخونكم صغاتكم بقول كأيك خدي خم تقروها لكم ممسخهم طعم زمسجنيو قالوا تكلم دوز قبأ نجاريو تمدرخ كنقصلوا لينا بقت على خاطر تود حساب بصحف متعنتو مجمع خزارب كله أركان زولو سؤالي أو مسألة حساب أو تزاريو جن تصحفه تدالو لو تود حساب كأحيزو خمس مسألة تصفى جبر خالتنا كلها ناهم ببعضنا زي أنا ممسكاني لقيتها ما يقبلها يقني اللي دان يغني لي ያው አነ በካፕቶም ዳህሮት ስለልሆንኩ ግዚያውን ከይሻመ ጋዜጠኛ ተአምራት የማነ ይባል ያው መብዛሕትኩም ትፈልጡ ነይኩም ምስ ላዛ ኮይና ኣብ ጋዜጠኛታት በቀንዱ በሐፈሻ ከምቶ ጀነራል ምግበይ ዝበሎ በሐያል ጥቃት ፈጽሑ ኣብ ህዝብና ዕንወት ብርሰት ጉድኣት ኩሉ ነገር በጽሑ እዩ ቀንድ ተጠቃዕት ድማ ጋዜጠኛታት ስለዝኾኑ ኣብ ጋዜጠኛታት ስነልቦና ጸቅጢ ማሰይቲ ሕዌት ንምስራሕ ተዘጋጅና ምስ ህዝብ ርክቡን ኣውግዕና ምስ ላዛ ትግርኛ ኮይና ተጋዜጠኛ ቀንድ ተጠቃዕ ስለዝኾነ ካዊ በሰልኡ ብተወሰነ መልክዑ ክንኪ ተም ዝሰርሑ መደባቱ ከስተኻኽል ውሕስ ሰላም ክረጋገጽ ህዝብናውን ንትዳግመ ህንጸት ዝገብሩ ምርብራብ ንዕኡ ዘበረታትዕ ዘላዓል ፕሮግራማት ክሰርሕ ነዚኣ ክንሰርሕ ተዳሊና ኣለና ኣጋጣሚ ለማዓንቲ ምናልባት ኣብዚኣ ህፃናት ነይሮም ቶም ህፃናት ሕዌት እዩ ይስራሕ ነይሩ ቶም ህፃናት ትዝክሩ ተሆንኩም ድሮን ትመጽተላ ፍርሒ ጭንቀት ትምህርቲ የለን ኩሉ ነገር ግን ሰለሞን ባስቸኳይ ኣብዚኣ ዳንሲ ደስ ይልዎም ይኾነ ንሽቶም ርእሶምን ከስተኻኽሉ ኣካል ሕዌት እዩ እሱ እና እዚኣ ሕዌት ንሰርሕ ኣለና ሕዌት እዚ ግን ብጋዜጠኛታት ጥራሕ ከብቅዕ ይብሉን ኩሉ ማሕበረሰብ በብጊዱ ክሰርሕ ኣለዎ የቀኒየለይ يغنيلي مجمرتا أو قدمي بتعامي تحت جزير بتعامي أو قدمي زخبركم نقل ساياتاتي مايك حيزان مزراب سلازبق عخو عبي خبر إذا سمعني يغنيلي من الوقت أبز زلخم كابز زلخم زتوسنكم رئيكم وقت كونوا تخليكم أبزوريا تقعت دقة أنستيو تخرت جيروز سرح حويت تقرأي زبل مدى جميرنا لنا دوم بزو حساب إن من تاي حويت تقرأي الخيو أبزوريا دقة أنستيو تراح ندحر كوينوز سرح تقرأي موالخي قلت ديو زبل تياكيت يغنيو كم مسرت أخل ملسلني طلعتنا خمت أخلو بملو أجندة بسفيح أجندة بتعمي عبي زبهال صنعات غيرهم تقراي كنا طفء ندحر كوينا تقراي رأسا ختدفء ندحر كوينا تقارو كحافرون كشقوارورون ندحر كوينهم تزعابي تاريخهم تخنقود أوز قبئنا باللعيت انتايو لهم أتنعهم بدرجات صنعات قوالن استيتي أدو وي ما هتأن أدو تقراويتين دحر أطفئنا كنعيلهم كم زي خدو مقبار نخيلنا بتاريخهم كحفرو
بديهم اندحر حافيرهم بمننتهم كحفرو عديهم اندحر طفينا لهم خال أي ججنا كولد كم زي خل كرجاجتو سلازي بصفحات كنا تفوقوز جبنا عدن ما هت أنت جراويتني بزبل سفح أجندة كاوقال شدشت عمت كشع 8 عمت قال نستيتي تجراويتي قليل زي بحال نمأمانو زخبد كتسمعو زخبدك ززقننك سامع خيو كتحدر كتدقس كتمقب زخبدك أبلعلي سبا يكونن أبلعلي قال نستيتي يكونن أبلعلي زخونة يخون إنسسا كتقورو زي تخيل مقلت زي ولو خبيد تقعت فتيمامية سلازي تسأل أون كمت تقراي كم تقراي كتحسس اندحر كوينا تاي كتفق لنيلو اندحر ماتيو تقارون تقراي نختحوي تقراي كم تقراي كتحوي تخوينا تاي يدلينا أبزب الأجندة حويت تقراي إلنا إنا جميرنا يو تمادف كشع هزي قليل زي بحال سفح زبالو مصنعتي زحاوسو مهورات زحاوسه سب هيمانوت زحاوسه كاب قالسناي قالسي تمكروتات زحاوسه سفح زبل أجندا لعلنا بزح سريحنا لنا أفتانا قربا مدب عدنا كتحوس لزقباء حفتنا كتحوس لزقباء اتتقعت not only sexual violence ون سلا زي كونه حنتدك تدفر كلا أب قدم سبعين زتدفرا أب قدمي جون ريسا دكان زتدفرا أب قدمي هتساون تدكان زتدفرا سبعيهم ريسا سبعين أترئيسهم زدفروان بأكل طرح زي كونه بجوز نجارات زتدفرا زتقاتلا ما هتأنن زتوجده أو خبدن زلو هتأن تقديدو زوجة أو خبدن زلو هتأن ترجيسو خوات زتجبرا بتعمي بزح قفع زتفت أمن عدتات بدرجة سند سندنا تاريخا قبل علي تجارو عدتات زتفت أما قفع بدلا عالم كريو أو تقرأ زتفت أما قفعي عالم كريو ريو كساق زي كون ريو سقاين ريو تساق يخبكي زي كون أبانا زتفت أما قفعي تفت إيمو تجارو كافت قفع سو حاليفنا تجارو كافت بخيات سو حاليفنا تجارو كافت سقاي سو حاليفنا دقيمنا بخل تقرنا دويلنا مخاد نخل هزبتات مخانا نمرققات علمو حقنا تاريخنا النتاتل ناين نتاتي حقنا تاريخنا إن اشتهت أو انت حواتي بدرجة فيلم سندنا طرح يكونن حويتون كرخواس لزق بأنت نديتات زملكتهم نايسنا أمر مهرات كوني خلو نايتعنا مهرات كوني خلو أبوتات هيمانوت كوني خلو نافت مدب عديمنا بتزتر أي فيلم مسرت بتزتر أي تاريخ مسرت زاد زي أخم زعينة قفعن بدل بتحوالو انتي تقبرنا لا يا تحويز بالحساب تلعيلو كتحويس لازقبا not only تاده تبيتسب كحويس لازقبو تاده كتدفر كلا زرعيو هصاونتي كحويس لازقبو تاده كتدفر كلا افتجازا زنورو هصاونتي أبوهم كقتل إنهم كتدفر سلازرعيو كحويس لازقبو بدرجة ميديا كوهاب زقبو psychological treatment نهب مالتي كاو قتيلو دما اتقفعي زمت كم تجارو ندحر كوينو نزاد زي كم غيرنا كنحويا نخل كم تجارو اتقفعي خمت خلوت هتقفعي تعد ابزنا برت اللبوتا مسرت حدش نيران ندحر كوينا بقطتا ناي تقفعي تتقعيت يخون اللخو قداماي درجه تتقعيت يخون اللخو مالتي سلازي الساب زي نبرت اللبوتا انا سلا زي نبركو الساب زلات اللبوتا انا سلا زي نبركو نتاز تقودت حفتي نتاز تتقعيت حفتي نتا هذي فرق أكلا بارالايز كوين زلوا نتا أكلاتا تسنخيلهم سريحة تنبر زي تخيل نتا قدمي أبا علن دقاز تقتلا نتا نبرأ نمأمانو بزي جمت درجة زتقوس قولت عدة تجراي كما جيرا كحويا يقبأني إلى نايب عليه تساتفو زحوسلو بحافشا بتجارو كون كله كم تجراي زمت أنا قفعن بدلن كم تجارو كما جيرنا نفتحيو زبل حسابات العلنا كشع هذي بزح سرحتي نسرح لنا أنا كزبير أملاك استمسجنا يخون كي زح كابزي نلعلك يخونني اتمدى كتكتاتلو يعدم
ድኻምና ናትና ድኻም ህዝቢ ክሪኦዩ ህዝብን ድሕሪኡ እታና መጀመርያ ሓሳብና ፍቲ መደብ እሱ ክንኣት ዝገበረትና ሓንቲ ዓባይ ሓሳብ እተን ኣዴታት ኣጆኽን ክበሃላ ስለ ዝግባእ እተን ኣዴታት ናትክን ጥፍኣት ኣይኮነን ከም ህዝቢ ዝመፀ ከም ሃገር ዝመፀ ከም ክልል ዝመፀ ጥፍኣት እዩ ክንካፈለክን ኢና ኣብ ጎኒ ክንለና ክንብለን ስለ ዝግባእ ኣጆኽን ክንብለን ስለ ዝግባእ ምግብን መድሓኒትን ክነቕርበለን ስለ ዝግባእ ሰቓየን ተኻፈልቲ ኮይንና ኣጆኽን ምእንቲ ክንብለን ብውሑድ ኣሕና ዘቕረብናዮ መደብኳ ምርኣይ እኹል ስለ ዝኾነ በዚ ኣጋጣሚ እዚ ክዕድመኩም ይፈቱ ንኽትሪኡ ኣብ መጨረሻ ኩሉ ግዜ ዝጭርሓ ጭርሖላት ንብሽም ጥቕዓት ዝበፅሐን ደቂ ኣንስትዮ ትግራይ ከጨርሐኩም እየ እንድሕር ፈቒድኩም ሕወት ትግራይ ዝገሃድ ጓል ኣንስተይቲ ትግራይ እንትትሓዊ እዩ يغني بتاع ميزة بس يغني لنا زينة مسكن تقراي حاف حامية ببرخة مسكنا أبزي مدرخ نواهم أقريونا إنا نايل محمد مجلاونا مزازم مدرخ سلام نخلو سلام نخلو أو كله أب حتصير أوان ملو سلام درجة ملو دقم نصتن حويتن تجراي نرجعلو نركضلو أجل خون منا تجراي عدنا تجانا بوتا تجاي هبطان يا من
Thank you.